ሰላም ተኸታተልቲ ቀመም ሚድያ ሰላም ወሰናይ እናጠመንኹ ናብ ናይሎም መደብ ከብሎም ሓርነትን ናጽነትን ክልቲኡ ንናይ ኣወንታዊ መሰልን ልዕልናን ዘመልክት ሓሳብ እዩ። ከሊል ጀብሪል ንሓርነትን ናጽነትን ብፍቕሪ ኣጠቓሊሉ መሲልወን ነይሩ። እቲ ብህልኡ ኣብ ዓለም እታ እንኮ ናጽነት ዘለዋ ፍቕሪ እያ። ምኽንያቱ ኣብ ፍቕሪ ልዕልና ወይ ምልክት ዝበሃል የለን፣ ንሓድሕድካ ሓርነት ምውፅጻእ እዩ። እዛ ጽሕፍቲ ነዚ ሒዝናዮ ዘለና ኣርእስቲ ኣዝያ ገላፂት እያ። ናብ ዝርዝሩ ንኺድ እሞ ማዕረ ክንደይ ገላፂት ምዃና ክርዳኣና እዩ። ኣቐዲምና ንሓርነትን ናጽነትን በብሓደ ክንሪኦም። ሓርነት መሰል ካልኦት ከይገሃስካ ውሽጣዊ ርድኢትካን ሓሳብካን ዘይምግታእ ማለት እዩ። ሓርነት ነቲ ክትብሎ ትደልዮ ኣገባብ ዘለዎ እትን እዝን ከይበልካ ምዝራብ ማለት እዩ። ምናልባት ንዝያዳ ምብራህ ንሓርነት ኣብ ክልተ ከፋፊልና ክንሪኦ ኢና። ውልቃዊ ሓርነትን ሓባራዊ ወይ ጉጅላዊ ሓርነትን ኢልና ክንፈላለዮ ኢና። ውልቃዊ ሓርነት ምስ ኣብ ውሽጥኻ ዘሎ ርክብ ከመይ እዩ ዘመልክት እዩ። ብኣብነት ክነሰንዮ ምስ ንደሊ ናይ ሃይማኖት ውልቃዊ ሓርነት ሓደ ሰብ ካብ ሓደ ሃይማኖት ናብ ካልእ ክቕይር ይሓስብ እሞ ኣሚኑ ዘይኮነ ብሰንኪ ፍርሒ ወይ ስክፍታ ከይፈተኖ ምስ ዘቋርጾ ንነብሱ ሓርነት ይኸልኣሎ ማለት እዩ። መንቀሊ ፍርሑ ወይ ስክፍቱ ስርዓተ ፖለቲካ፣ ስድራ፣ ቀረብቱ፣ ማሕበራዊ ባህልን ካልኦትን ክኾኑ ይኽእሉ። ስለዚ ውሽጡ ዝኣምነሉ ብኸይብሉኒ ወይ ብኻልእ ስግኣት ሓሳባቱ ከይበሎም ምስ ዘቋርጾም እዚ ሰብ ሓርነት የብሉን ማለት እዩ። ንነብሱ ሓርነት ኣወጀላን ኣሎ። ንሓርነትካ ካልእ ሰብ ኣይውጀልካን እዩ። ሓርነት ካልእ ኣካል ኣይሂበካን እዩ። ባዕልኻ ኢኻ ነብስኻ ሓርነታ ትእውጀላ። ሓሳባቱ ኮነ ስምዒቱ ብድፍረት ምስ ዘውፅኦ እዚ ሰብ ሓርነቱ ኣውጅሎ። ሻቡ ኣብ ምልክት ሕቶ ዝኣቱ ናጽነቱ እዩ። ሓባራዊ ወይ ጉጅላዊ ሓርነት ሓባራዊ ሓርነት ኣብ ውሽጢ ናይ ሓንቲ ሃገር ወይ ግዝኣት ዘለዉ ጥርኑፋት ዜጋታት ወይ ሕብረተሰብ ዘለዉ ጉዳይ መሰል እዩ። ምስ ውልቃዊ ሓርነት ዘለዎ ፍልልይ ኣብ ብዙሕነት እንተዘይኮይኑ ካልእ ፍልልይ የብሉን። ንኣብ ውሽጢ ሓንቲ ሃገር ዝርከቡ ጥርናፌታት ኮኑ ጉጅለታት ከም ብሄራት፣ ሃይማኖታት፣ ኣውራጃታት፣ ውድባት፣ ማሕበር መንግስታውያን ትካላት፣ ህዝባውያን ማሕበራት ወዘተ ዘመልክት እዩ። እዘን ዝረኣናየን ንጉጅላውያን ሕብረተሰብ ዝውክላ ኣብ ገዛእ ሃገረን መሰለን ክሓታ ኮነ ሓሳበን ከካፍላ ዝፈርሓ እንተኾይነን ሓርነተን ኣይኣወጃን ኣለዋ ማለት እዩ። መንቀሊ ፍርሐን ካብ ጉጅላውያን ዜጋታት እታ ሃገር፣ ካብ ስርዓተ መንግስትን ካብ ከምአን ዝበሉ ጥርናፌታት ንኣብነት ብሄር ኮይኖም ንካብ ከምኦም ብሄር ይፈርሑ እንተለዉ፣ ውድባት ኮይኖም ንካብ ከምኦም ውድባት ኮኑ ካልኦት ይፈርሑ እንተለዉ፣ እቶም ዝተረፉ እውን ከምኡ። እዚኦም ሓርነት የብሎምን ማለት እዩ። እንተደኣ እዞም ሕብረተሰብ ንግቦኦም ኮነ መሰሎም ልሳን ኣውፂኦም ይዛረብሉ እንተለዉ ሓርነቶም ኣውጆም ኣለዉ ማለት እዩ። ንውልቃውን ሓባራውን ሓርነት ክንድምድማ ከለና ምስ ኣብ ውሽጥኻ ዘሎ ስልጣን ዝተኣሳሰረት እያ። ናይ ሓርነትካ በዓል ስልጣን ንስኻ ኢኻ። ሓርነትካ ካልኦት ዘይኮኑ ባዕልኻ ኢኻ ትእውጃ።
ሓርነት ዝብል ሓሳብ ክትንተን ከሎ ነዚ ክንሰምዖ ፀናሕና መስል ዝስዕብ ክፋል ኣርእስትና ብዛዕባ ናጽነት እዩ። ናጽነት ማለት ምስ ካብ ኣካልካ ወፃኢ ምስ ካልኦት ኣካላት ወይ ግዳማውያን ንዝህልወካ ናይ ኣወንታዊ ልዕልና መሰል እዩ። ኣብ ትግርኛ ንሰብኣዊ ኮነ ሃገራዊ ናጽነት ንኹሉ ኢና ብሓደ መፀውዒ ናጽነት ኢልና ንጽውዖ። ምናልባት ኣብ እንግሊሽ ንሰብኣዊ ናጽነት ፍሪዶም ንሃገራዊ ናጽነት ኢንዲፐንደንስ ኢሎም እዮም ዝጽውዕዎ። ስለዚ ንኽልቲኦም ፈላሊና ክንሪኦም ኢና። ሰብኣዊ ናጽነት ወይ ፍሪዶም እዚ ናጽነት ምስ ሓርነት ዝተኣሳሰረ ናይ ሰብኣዊ መሰል እዩ። ንምግላጹ ክጥዕመና ልክዕ ከምቲ ናይ ሓርነት ውልቃውን ሓበራውን ናጽነት ኢልና ክንፈላለዮ ኢና። ውልቃዊ ናጽነት እዚ ድሕሪ ውልቃዊ ሓርነት ካብ ምእዋጅካ ካብ ከባቢኻ ትረኽቦ ግብረ መልሲ እዩ። ንምርዳእ ንኽጥዕመና ነታ ናይ ውልቃዊ ሓርነት ዝነበረት ኣብነት ክንምልኣ። ነቲ ናይ ምቕያር ሃይማኖት መደቡ ኣሚኑሉ ሓርነቱ ኣውጁ ምስ ዝቕየር እሞ ብግዳም ተጻብኦታት ምስ ዘጋጥሞ ናጽነት የብሉን ማለት እዩ። ተጻብኦታት ምስ ዘየጋጥሞ ግን ናጽነት ኣለዎ ማለት እዩ። ምርጭኡ ክቐፂዎ ዝፍትኑ ኣሕዋቱ፣ ፈተውቱ፣ ጎረባብቱ፣ ፖለቲካውያን ስርዓትን ካልኦትን ብዝተፈላለየ መገድታት ክኸውን ይኽእል እዩ። ስለዚ ንናጽነት ናይ ከባቢኣ ግብረ መልሲ ወሳኒ እዩ። ምናልባት እዞም ዝተጠቕሱ ኣካላት ናብ ዝነበሮ ብድሌቱ ኣእሚኖም ብመርትዕታት ምስ ዝመልስዎ እዚ ሰብ ናጽነቱ ኣይተጋህሰን በንጻሩ ምስ ዝኸውን እሞ ካብ ከባቢኡ ምስ ዝርሕቕ ወይ ብፍርሒ ናብ ዝነበሮ ምስ ዝምለስ ውልቃዊ ናጽነቱ ተጋሂሱ ማለት እዩ። እዚኣ ናይ ሃይማኖት ኣብነት እያ። እንተኾነ ኣብ ኩሉ ማሕበራዊ ፖለቲካዊ ኮነ ቁጠባዊ ብተመሳሳሊ ክንጥቀመላ ንኽእል ኢና። ውልቃዊ ሓርነቱ ዘይኣወጀ ሰብ ውልቃዊ ናጽነት ክህልዎ ኣይክእልን እዩ። ሓባራዊ ናጽነት ሓባራዊ ናጽነት ንኣብ ናይ ውሽጢ ናይ ሓንቲ ሃገር ወይ ግዝኣት ዘለዉ ጥርኑፋት ዜጋታት ወይ ሕብረተሰብ ዘሎ ጉዳይ መሰል ዘመልክት እዩ። ንኣብ ውሽጢ ሓንቲ ሃገር ዝርከቡ ጥርናፌታት ኮኑ ጉጅለታት ከም ብሄራት፣ ሃይማኖታት፣ ኣውራጃታት፣ ውድባት፣ ማሕበር መንግስታውያን ትካላት፣ ህዝባውያን ማሕበራት ወዘተ ዘመልክት እዩ። እዘን ጥርናፌታት ሓርነተን ኣውጀን መሰለን ምስ ሰሓታ ወይ ሓሳበን ምስ ዘካፍላ እሞ ካብቶም ኣቐዲምና ዝረኣናዮም ጉጅላውያን ዜጋታት እታ ሃገር ካብ ስርዓተ መንግስተን ካብ ከምአን ዝበሉ ጥርናፌታት ተጻብኦም ምስ ዘጋጥመን ናጽነት የብለንን ማለት እዩ። ስለዚ እዚ ናጽነት እውን ውፅኢት ናይ ኣከባብያዊ ግብረ መልሲ እዩ። ምናልባት ግን ከም መሰል ንዝሓተትኦን ሓሳበን ንዝሃባሉን ተቐባልነት ንከይህልዎም ዝገብርዎም ሕግን መጽናዕታዊ ኣገባብን ምስ ዝህልው ናጽነቶም ከም ዘይተነፍገ ወይ ዘይተጋህሰ ዝሕሰብ። እቶም ሓተቲ ነዚ ኣእማን ወይ ሕጋዊ ኣገባባት ምስ ዘይቅበልዎን ዕግርግር ምስ ዝፈጥሩን ወይ ተንኮላት ምስ ዝፍሕሱን ግን በንጻሩ ንሶም እዮም ሓርነት ካልኦት ሕብረተሰባት ሃገሮም ዝገህሱ ዘለዉ። ንኣብነት ኣብ 2017 ዞባ ካቶሊንያ ካብ ስጳኛ ንኽፍንጨሉ ጎስጓስ ጀሚሮም ነይሮም። ኣብ ቋም ናይ ስጳኛ ዓንቀጽ 155 ብዘይፍቓድ ማእኸላይ መንግስቲ ክፍንጨሉ ከም ዘይክእሉ እዩ ዝገልጽ። እዚ ጎስጓስ ንዘንቆሉ እውን መንግስቲ ብገበን ካድኖም ጀሚሩ። ቅድሚ ናብ ሃገራዊ ናጽነት ወይ ኢንዲፐንደንስ ምባለይ ነዚ ሓርነትን ሰብኣዊ ናጽነትን ጽሙቕ ኣቢለ
ፍልልየን ከጽፍፈን እየ ናጽነትን ሓርነትን ናይ ኣወንታዊ ሙሉእ መሰል ምህላው ማለት እዩ ፍልልየን ኣብ ውሽጣውን ደጋውን ዘሎ ነጸብራቕ እዩ ሓርነት ኣብ ውልቃዊ ኮነ ሓበራዊ ምስ ንውሽጥኻ ዘለካ ርክብ ትውክል ውልቃዊ ኮነ ሓበራዊ ናጽነት ምስካብ ኣካልካ ወፃእ ዘሎ ግብረ መልሲ ትፍጸም ሓርነት ብውልቂ ኮነ ብጉጅለ ንመሰላትካን ጉቡእኻን ክንዮ ብሓሳብ ብልሳንካ ንኸይገሃሱ ምክልኻል ማለት እዩ ሓርነት ንጽቡቕካን ብልጽግናኻን ክትዛረበሎም ምኽኣል ማለት እዩ ሓርነት ንቓንዛኻን ወፃዓኻን ክትዛረበሎም ምኽኣል ማለት እዩ ናጽነት ብውልቂ ኮነ ብጉጅለ መሰል ካልኦት ከይገሃስ ጉቡእኻን መሰልካን ንምርካብ ሓቲትካን ደፊእኻን ትረኽቦ ግብረ መልሲ እዩ ናጽነት ብሕግን ሕጋውነትን ክትእለከላ እዩ ግርማ ከሊል ጀብሪል ንሓርነትን ናጽነትን ብፍቕሪ ኣጠቓሊሉ መሲልወን ነይሩ እቲ ብህልኡ ኣብ ዓለም እታ እንኮ ናጽነት ዘለዋ ፍቕሪ እያ ምኽንያቱ ኣብ ፍቕሪ ልዕልና ወይ ምልክት ዝበሃል የለን ንሓድሕድካ ሓርነት ምውፅጻእ እዩ እዚ ማለቱ ፍቑራት ውሽጣዊ ስምዒቶም ብዘይስክፍታ ይጋላለጹን ይሰማምዑን ስለዚ ኩሉ ግዜ ሓርነቶም ምስ ኣወጅዮም ናይ ሓዲኦም ሰማዒ ድሕሪ ምስምዑ ዓመፅ ወይ ጎነፅ ኣይረኣዮን እዩ ምኽንያቱ ኣፍቂሩ ወይ ኣፍቂራ እያ እኳ ደኣ ልቢ ኢሎም ይዳማመፁን ይተሓጋገዙን ሓርነት ብልሳን ጥራሕ ኣይኮነን ብርዕ እውን መቓል ሓርነት እያ ስነ ጥበብ መቓል ሓርነት እዩ ጋዜጠኝነት ምስሊ ሓርነት እዩ ሃገራዊ ናጽነት ወይ ኢንዲፐንደንስ ናጽነት ማለት ለዓላውነት ናይ ሓንቲ ሃገር ምርግጋጽ ማለት እዩ ሃገር ንዝብል ሓሳብ ዘቆሙ ኣዕኑድ 4 እዮም ግዝኣት ናይ መሬትን ሰማይን ማይን ህዝቢ መንግስትን ለዓላውነትን እዮም ምናልባት ሓንቲ ሃገር ናታ ግዝኣት ህዝብን መንግስትን ሃልይዋ ለዓላውነት ምስ ዘይህልዋ ሃገራዊ ናጽነት የብላን ማለት እዩ ወይ ኣብ መግዛእቲ ትርከብ ሃገር እያ ነዚ መግዛእቲ ብዝኾነ ይኹን ኣገባብ ኣልያ ኣብ ግዝኣታን ህዝባን መንግስታን ለዓላውነት ምስ ዝህልዋ ናጽነት ተጓናጺፋ ወይ ናጽነት ኣለዋ ማለት እዩ ስለዚ እዚ ናጽነት እውን ከምቲ ኣቐዲምና ክንሰምዖ ፀናሕና ናጽነት ብከምኣ ዝበላ ሃገራት ኮነ ሓይልታት እዩ ዝጽሎ ንምዃኑ ለዓላውነት እንታይ ማለት እዩ ለዓላውነት ኣብቲ ናተይ ትብሎ ነገር ድላይካ ናይ ምግባር ስልጣን ክህልወካ ከሎ ማለት እዩ ሓንቲ ሃገር ግዝኣትን ህዝብን ሃልይዋ መንግስታ ብካብ ህዝባ ዝቆመ ኮይኑ ገበርትን ሓደግትን ናይቲ ግዝኣትን ህዝብን ምስ ዝኾኑ ለዓላዊት ሃገር እያ ናይቲ መንግስቲ ስርዓተ መንግስቲ ወይ ዝኽተሎ ስነ ሓሳብ ብዘየገድስ ነቲ ህዝቢ ኮነ ግዝኣት ግዳማውያን ድሌቶም ዝገብርዎ እንተኾይኖም ለዓላዊት ሃገር ኣይኮነትን እቲ መንግስቲ ካበይ ምዃን ብዘየገድስ እቲ ኣገዳሲ እቲ ሃገር ለዓላውነት ኣብ ሓመዳ ሰማያ ማያዊ ክፍላን ባህራዊ ሃብታን ልዕልናዊ ስልጣን የብላን ኣብዚ ግዜ ክልተ ዓይነት ለዓላውነት እዩ ዘሎ ጁሪ ሶቨርጂኒቲን ዲፋክቶ ሶቨርጂኒቲን ይበሃሉ ጁሪ ሶቨርጂኒቲ ተባሂለን ጽዋዕ ሃገራት ነተን ኣባል ውድብ ሕብራት ሃገራት ዝኾና እዩ ዲፋክቶ ሶቨርጂኒቲ ኣባል ውድብ ሕብራት ሃገራት ዘይኮነት ግን ከዓ ኣብ ግዝኣታን ህዝባን ብመገዲ መንግስታ ለዓላውነት ዘለዋ ሃገር እያ ንኣብነት ታይዋን ኮሶቮ ሶማሊላንድ ክነልዕል ንኽእል ሃገር ምዃንን ዘይምዃንን ነተን 4 ኣዕኑድ ምምላእ ጥራሕ እዩ ዘድልየካ መዓልቲ ናጽነት ኤርትራ 24 ጉንበት 1991 ዶ ዋላስ
28 ጉንበት 1993 ኣብ ገለ ማሕበራዊ መራኸቢታት መዓልቲ ናጽነት ኤርትራ 28 ጉንበት 1993 ክኸውን እዩ ዝግባእ ዝብል ይርአ እዩ። 28 ጉንበት 1993 መበል 182 ኣባል ውድብ ሕቡራት ሃገራት ዝኾነትላ መዓልቲ እያ። ኣብ ተመሳሳሊ መዓልቲ ሞናኮ መበል 183 ሃገር ኣባል ውድብ ሕቡራት ሃገራት ኮይና ውድብ ሕቡራት ሃገራት ናቱ ሕግታት ዘለዎ ማሕበር ናይ ሃገራት እዩ። ኣብ ምጅማሩ ዝበዝሐ ሃገራት ኣባላቱ ኣይነበራን። ጸኒሑ እቲ ማሕበር ዘርብሕን ኮይኑ ስለ ዝተሰምዐን ክጽንበርኦ ጀሚረንን ዛጊት 193 ቆወምቲ ሃገራት ሓቒፉ ይርከብን። ብዝተፈላለየ ምኽንያት ኣባላቱ ዘይኮነ ሃገራት ኣለዋ። እንተኾነ ላዕላውነት ናይ ግዝኣተንን መንግስተንን ክሳብ ዘለዎን ናጽነተን ዝኣወጃ ሃገራት እየን። ዲፋክቶ ሶቨርጂኒቲ ተባሂለን ይጽውዓ። ኤርትራ 24 ጉንበት 1991 ካብ ኢትዮጵያ ተፈንጭላ ናጽነታ ኣውጃ ወይ ዲፋክቶ ሶቨርጂኒቲ ምዃና ኣፍሊጣ። ስለዚ መዓልቲ ሃገራዊ ናጽነት ኤርትራ 24 ጉንበት 1991 እዩ። ከም ሃገር ላዕላውነታ ተጓናጸፈትላ ዕለት 28 ጉንበት 1993 ኣባል ውድብ ሕቡራት ሃገራት ዝኾነትላ እያ። ክቡራት ተኸታተልቲ መደብና ሳብስክራይብ፣ ላይክ፣ ሼር፣ ኮመንት ብምግባር ከተተባብዑና ከዘክረኩም ፈቱ። ክቡራት ተኸታተልቲ ናይ ሎሚ ጻንሖትና ነዝመስል ክሳብ ኣብ ስዕብ መደብና ንራኸብ ሰሰናይ እናተመነኹ ይፋነወኩም።